ዩናይትድ ናይ ካዜሚሮ መተካእታ ዝኸውን ተጻዋታ ይደሊ እዩ ዘሎ ኣብዚ ዓመት እዚ ማንቸስተር ዩናይትድ ጽቡቕ ዝበሃል ምንቅስቃስ ይገብር ከም ዘሎ ኩልና ንሪኦ ዘለና እዩ። ሓሚ 15 ደረጃ ሒዙ ነይሩ ወዲኡ ነይሩ ዩናይትድ ኩልና ከም ንዝክሮ። ኣብዚ ዓመት እዚ ግን ሩበን አሞሪም ዝተፈላለዩ ለውጥታት ንኣብነት ኣብ መጥቃዕቲ ንጆሹዋ ዚርክዚ ንሆይሉንድ ንራሽፎርድ ኣሰናቢቱ ካብ ቤንጃሚን ሴስኮ ማቲያስ ኩንሃ እምቤሞ ዝመሰሉ ጽቡቕ ተጻወትቲ ኣምጺኡ ሞር ኣብቲ መጥቃዕቲ ክጥንከር ገይርዎ እዩ። አንድሬ ኦናና እውን ብሲኒ ላሜንስ ተኪኡ እቲ ጎል ኪፒንግ እውን ጽቡቕ ኮይኑ ከም ዘሎ ኩልና ንርኢ እዩ። አሞሪም ኣብዚ እዋን እዚ ድኽመተ እዩ ኢሉ ዝኣምኖ ዘሎ ኣብ ሚድፊልድ ቦታ እዩ። ንዕኡ ድማ ሓደሽቲ ተጻወትቲ ንካዜሚሮ ክትክእዎ ሓሲቡ ይንቀሳቀስ ኣሎ። ናይ ብራይተን ተጻዋታይ ዝኾነ ካርሎስ ባሊማ ናይ ማንቸስተር ዩናይትድ ቁጽሪ 1 ድልየት እዩ ኮይኑ ግን እዚ ተጻዋታይ 115 ሚልዮን ፓውንድ እዩ እቲ ዋግኡና ብጣዕሚ ኤክስፔንሲቭ ዝኾነ ተጻዋታይ እዩ ኮይኑ ግን ማንቸስተር ዩናይትድ ምድርዳር ጀሚሩ እዩ ዘሎ። ናይ ኖቲንግሃም ፎረስት ተጻዋታይ ዝኾነ ኤሊዮት አንደርሰን እውን ናይ ማንቸስተር ዩናይትድ ዓይኒ ዝዓረፈሉ ካሊእ ተጻዋታይ እዩ። ማንቸስተር ዩናይትድ ብዋናነት ፎከስ ገይሩ ዝሰርሐሉ ዘሎ ግን ጆዋዎ ጎሜዝ እዩ። ጆዋዎ ጎሜዝ ኣብ ወልቭስ ዝጻወት ዘሎ ፖርቹጋላዊ ተጻዋታይ እዩ። 40 ሚልዮን ፓውንድ እዩ እቲ ዋግኡ እውን ዝሓሸ እዩ ካብ ካርሎስ ባሌማ ጆዋዎ ጎሜዝ በዋናነት ማንቸስተር ዩናይትድ ከዘዋውሮ ይጽዕር እዩ ዘሎ። ኣብ ጃንዋሪ እዚ ተጻዋታይ ኤሪክ ቴን ሃግ ኣብ ማንቸስተር ዩናይትድ እናሃለወ እውን ማንቸስተር ዩናይትድ ከዘዋውሮ ፈቲኑ ሽዑ ግን ገዲፉ ንኡጋርቴ ኣዘዋዊሩ ነይሩ ኤሪክ ቴን ሃግ። ኣብዚ እዋን እዚ ግን ናይ ዓዱ ናይ ፖርቱጋል ሰብ ዝኾነ ስለ ዝኾነ እውን አሞሪም ንጆዋዎ ጎሜዝ ከዘዋውሮ ይፈትን እዩ ዘሎ። ማንቸስተር ዩናይትድ ኣብዚ ዓመት እዚ ምስ ማንቸስተር ሲቲ ምስ አርሰናል ይፎካከር ከም ዘሎ ኩልና ንሪኦ ዘለና እዩ ነገር እዩ። ሚኬል አርቴታ ኣብዚ ዓመት እዚ ኣብ ፕሪሚየር ሊግ ከምኡ እውን ኣብ ሻምፒየንስ ሊግ ብጣዕሚ ጽቡቕ ዝበሃል ምንቅስቃስ ይገብር ከም ዘሎ ኩልና ንሪኦ ዘለና እዩ ነገር እዩ። ኣብ ፕሪሚየር ሊግ ብፍላይ ድማ መራሒ ኮይኑ እዩ ዝቅጽል ዘሎ። ሚኬል አርቴታ ኣብ ዝሓለፈ ዓመት ብዙሕ ወጪ ገይሩ ከም ዘሎ ንፈልጦ እዩ። ስለዚ ድማ ኣብ ጃንዋሪ ካብ አርሰናል ኦብቪየስሊ ናብ ካሊእ ክለብ ይኸዱ እዮም ተባሂሎም ዝጽበዩ ተጻወትቲ ኣለዉ። ጋብርኤል ማርቲኔሊን ጋብርኤል ሄሱስን ድማ ካብ አርሰናል ክወጹ ከም ዝኽእሉ እዩ ዝዝረብ ዘሎ። ብፍላይ ጋብርኤል ማርቲኔሊ ኣብዚ ዓመት እዚ ክልተ ጸዋታ ጽራይ እዩ ኣብ ፕሪሚየር ሊግ ተሰሊፉ ተጻዊቱ በሊያንድሮ ትሮሳርድ ቦታኡ ተወሲዱሉ እዩ ዘሎ። ጋብርኤል ሄሱስ ድማ ተደጋጋሚ ጉዳት እናጋጠሙ ወላ ሃንቲ ናብ አርሰናል ክጠቅም ዘይከኣለ ተጻዋታይ እዩ። እዚ ብራዚላዊ ኣብ ማንቸስተር ሲቲ እንከሎ ብጣዕሚ ጽቡቕ ዝበሃል ምንቅስቃስ ይገብር ዝነበረ እዩ። ናይ አጉዌሮ መተካእታ ይበሃል ዝነበረ እዩ ግን ጉዳት ብዝሕዝን ኩነታት ህይወቱ ኣሰናኪልዎ እዩ ዘሎ። ጋብርኤል ማርቲኔሊን ጋብርኤል ሄሱስን ኣብዚ ዓመት እዚ ናይ አርሰናል ጉዞኦም ክውዳእ ከም ዝኽእል ይዝረባ። ራሽፎርድ ደጊብ ናብ እንግሊዝ ዝመለሰሉ ዕድል ገፊሕ ከም ዝኾነ ኤል ናሲዮናል ዘጊቡሎ። እዚ እንግዲህ ናይ ማንቸስተር ዩናይትድ አካዳሚ ውጽኢት ዝነበረ እዩ ማርከስ ራሽፎርድ ከም ንዝክሮ ኮይኑ ግን ያው ብዙሓት ናይ እንግሊዝ ተጻወትቲ ናይ ኮንሲስተንሲ ችግር ዝነበረ እዩ። ዓሚ ድማ ማንቸስተር ዩናይትድ 15 ደረጃ ሒዙ መውዳኡ ስዒቡ ኣሰናቢትዎ እዩ ነይሩ። ብውሰት ድማ ሕጂ ኣብ ባርሰሎና ከም ዝርከብ ይፍለጥ እዩ ኮይኑ ግን ኣብ ባርሰሎና እውን በቋምነት እንዳተሰለፈ ኣይኮነን ዘሎ። ስለ ዝኾነ ድማ ናብ ዓዱ ናብ እንግሊዝ ንምምላስ ንሱ እውን ድልየት ኣለዎ። ናይ ለንደን ክለባት ዝኾኑ ቼልሲን ቶተንሃምን ድማ ናይዚ ተጻዋታይ ደለይቲ ከም ዝኾኑ ኤል ናሲዮናል ዘጊቡሎ። ምስ ኤጀንቱ ምስ ወኪሉ ድማ ዝርርብ ጀሚሮም እዮም ዘለዉ ቼልሲን ቶተንሃምን
ባርሰሎና ያው ቋሚ ውዕሊ ክህቦ ድሌት ስለዘይብሉ ናብ ቼልሲ ወይ ድማ ናብ ቶተንሃም ናይ ምምጻእ ዕድሉ ገፊሕ ከም ዝኾነ ይዘረባሉ። ናይ ሎሚ ዜናታትና ኣብዚ ወዲዕና ኣለና። ላይክ ሰብስክራይብ ምግባር ኣይትረስኡ። ደሃን ወዓሉ።